ብብዝሒ ኣብ ቆርበትና ዝወጹን ንመብዛሕትና ዘተሓሳስቡናን ሓሙሽተን ቀንዲ ናይ ቆርበት ጸገማትን ምኽንያቶምን ቅኑዕ መፍትሒኦምን ክሕብረኩም እየ። ኣብ ትሽትሽና፣ ብርክና፣ ዝጽልም ቆርበትና፣ ፈጸጋ፣ ጸለምቲ ትንኩዓት፣ ዳርክ ስፖት፣ ምጭዓይ ወይ ድማ ስትሬች ማርክ፣ ፎሮፎርን ብሰፊሑ ሎሚ ክንርኢ ኢና። ንመብዛሕትና ሕቶ ዝኾኑና ብዝተኻእለ መጠን ክንምልሶም ክንፍትን ኢና። ብርግጽ ኣብ ቆርበትና ንርእዮም ለውጥታት ዋላ እኳ ንሕማቕ ዘብጽሑና ዘቃልዑና ኣይኹኑ፣ ግን ድማ ገለ ገለ ኣብ ኣካላትና ዝርከቡ ሕጽረት ማዕድናት፣ ናይ ሆርሞናት ምቅዋስ ጠቆምቲ ምዃኖም ዘርኢ እዩ። ብተወሳኺ ድማ ኣብ ቆርበት ዝወጹ ዘየድልዩ ነገራት ንርእሰ ምትእምማንና ስለ ዘጥፍኡልና መብዛሕትና ዘይንፍትኖ ነገር ከም ዘየለ ዘይከሓድ ሓቂ እዩ። በዚ ድማ ብግምት ኣብ ቆርበትና ንፍትኖም ዝተፈላለዩ ነገራት ካብ መፍትሒ ምምጻእ ዝገደደ ዝተሓላለኸ ጥዕናዊ ጸገማት ከምጽኡልና ከም ዝኽእሉ ክንርስዕ የብልናን። ብዝኾነ ግን ኣብ ቆርበትና ዝወጹ ሓሙሽተ ጸገማትን መፍትሒኦም ክሕብረኩም እየ፣ ምክትታልኩም ይዕድም። ቅድሚኡ ግን ዝፈትወኩም ናብ ቻነል ሓደሽቲ ተለኹም ሳብስክራይብ ክትገብሩ፣ ነቲ በቢግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ ናይ ትሽትሽና ምጽላም። ናይ ነብስና ቆርበት ብዝተፈላለየ ምኽንያት ዝጽልም እኳ እንተኾነ፣ ግን እዚ ምጽላም ብፍላይ ኣብ ከባቢ ትሽትሽ፣ ብርክን ክሳድን ክኸውን ከሎ፣ ኩሎም ነናቶም ዝተፈላለየ ምኽንያት እኳ እንተለዎም፣ ብፍላይ ግን ናይ ትሽትሽ ምጽላም ግን ካብ ጉድለት ጥንቃቐን ግጉያት ምርጫታት ዝተላዕለ ክመጽእ ግን ዓቢ ዕድል ኣለዎ። ብሓፈሻ እውን ጨና ዘለዎምን ንቆርበት ዘነድሩ ክሬማትን ዴዶራንትን ብብዝሒ ምጥቃምን ኣብ ኣካላትና ጥብቕ ብዝብሉ ክዳውንቲ ምኽዳንን ብተደጋጋሚ ትሽትሽና ብምልጻይን ንጉድለት ጽሬት ስዒቡ ዝመጽእ ዝሞቱ ዋህዮታት ምእካብን ከምኡ ድማ ውርሻ ተረቋሕቲ ምኽንያታት ክኾኑ ከለዉ፣ ብተወሳኺ ድማ ልዑል ርጉድን ሕማም ሽኮርን ስዒቡ እዚ ናይ ትሽትሽን ከባቢ ክሳድን ምጽላም ድምቕ ኢሉ ዝረአ ይኸውን። እምበኣር ከምዚ ዓይነት ናይ ትሽትሽ ምጽላም ዘጋጥመኩም እንተኾይኑ፣ ናይ ቫይታሚን B3 ትሕዝቶ ዘለዎ ኒያሳሚድ ዝበሃል ኬሚካል ዝሓዘ ኣንቲፓሪስፓራንት ምጥቃም ይምከር። ነዚ ዝኸውን ጽቡቕ ኣብነት ድማ ዶቭ ዝበሃልን ካልኦት እውን ኒያሳሚድ ዝተባህለ ኬሚካል ከም ዘለዎም ዝገልጽ ጽሑፍ ዘለዎም ኣንቲፓሪስፓራንት ምስ ትጥቀሙ ብቕልጡፍ ንዝጸለመ ቆርበት ናብ ንቡር ምምላስ ይከኣል። ካልእ መፍትሒ ድማ AHA ካብ 30 ሚእታዊት ንላዕልን BHA 2 ሚእታዊት ዝብል ጽሑፍ ዘለዎም ዘ ኦርዲናሪ ብዝብል ዝፍለጥ ናይ ሲፎራ ምህርቲ ዝኾነ እዚ ናይ ፒለን ሶሉሽን ኣብ ሰሙን ሓንቲ መዓልቲ ጥራይ ምልካይን ድሕሪ 5 ደቂቕ ድማ ምሕጻቡን ንዝጸለመ ትሽትሽ ንምጽራይ ቀሊል ኣማራጺ እዩ። ቅድም ግን ትሽትሽና ቅድሚ ምልካይና ኣብ ኢድና ን5 ደቂቕ ብምልካይ ፈቲንና ነድሪ የስዕበልና ዶ ኣየስዕበልናን ምፍላጥ ይከኣል። ብተወሳኺ ትሽትሽ መሊሱ ንኸይጽልም ካብ ምልጻይ ዋክስ ብምጥቃም ከምኡ ድማ ኣብ ትሽትሽና ዝጠብቁ ክዳውንቲ ዘይምኽዳን። ካልኣይ ፈጸጋ። ካልእ ናይ ብዙሓት ሰባት ልሙድ ናይ ቆርበት ጸገም ፈጸጋ ክኸውን ከሎ፣ ብዓቢኡ ድማ ኣብ ቆርበት ዘለዉ ቀዳዳት ብቕብኣት ወይ ድማ ካብ ምእካብ ባክተርያ ዝተላዕለ ክዕበሱ ከለዉ ዝፍጠር ናይ ቆርበት ጸገም እዩ። እዚ ጸገም ብፍላይ ንቕብኣት ዘለዎም ሰባት ዝገደደ ክኸውን ከሎ፣ ገጾም ቅብኣት ዝተፍእ ተኾይኑ፣ ዶሮና ወይ ድማ ዝሞቱ ዋህዮታት ቆርበት ብቐሊሉ ኣብ ገጽና ክእከቡን ብቐሊሉ ድማ ናይ ገጽና መናፊት ክዓብስዎ ይኽእሉ። ስለዚ ቅብኣት ዘለዎ ገጽ ተሃልዩኩም፣ ፈጸጋ ብተደጋጋሚ ዘሸግረኩም እንተኾይኑ፣ መጀመርያ እዚኦም ካብ ዘይቲ ናጻ ዝኾኑ ካብ ናይ ገጽ መሕጸቢ ሳሙናታት ክትእለዩ ይምከር። ኣብ መዓልቲ ክልተ ግዜ ብምውቕ ዝበለ ማይ ምሕጻብ ኣድላዪ እዩ። ምስ ተሓጸብኩም ድማ መለስለሲ ገጽ ምልካይ ኣድላዪ ክኸውን ከሎ፣ ካብዚ ወጻኢ እንተደሊኹም ድማ ቅድም ፓይልኖሪክ ኣሲድ፣ ናይ ሲናማይድ፣ ሲራናይዝ ዝበሃሉ ኬሚካላት ዘለዎም ምዃኖም ምርግጋጽ የድሊ። እዚ መለስለሲ ምስ ተሓጸብኩም ኣብ መዓልቲ ክልተ ግዜ ክትልከይዎ ምዃንኩምን ብቐትሪ ክትወጹ ከለኹም ድማ ፈጸጋ ንኸይፍጠር ዝጠቅም ክሬም ወይ ድማ መከላኸሊ ጸሓይ ሳንስክሪን ምልካይ ኣይትረስዑ። ከም ዝፍለጥ ፈጸጋ ምንጣዕ ካብ ጥቕሙ ጉድኣቱ ስለ ዝዓቢ ከምኡ ካብ ምግባር ተቖጠቡ። ብተወሳኺ ገጽኩም ካብ ክልተ ግዜ ንላዕሊ ምሕጻብን ደጋጊምካ ምትንካፍን ግቡእ ኣይኮነን። ሳልሳይ፣ ጸለምቲ ትንኩዓት ወይ ድማ ዳርክ ስፖት። እዞም ጸለምቲ ቱንካሓት መፍጠሪኦም ምኽንያት ፈጸጋ ኣብ ነንትዓሉ ግዜ ኣብቲ ቦታ ጸሊሞም ዝተርፉ ምልክታት ወይ ሃይፐርፒግመንትሽ ወይ ድማ ብዝተፈላለየ ምኽንያት ኣብ ዓይንናን ኣብ ኣፍናን ወይ ድማ ኣብ ከባቢ ብርኪ ዝፍጠሩ ናይ ቆርበት ሕብሪ ዝባላሸውን ዝጽልሙን ክኾኑ ይኽእሉ። እዚ ኩነታት ምስ ዝፍጠር ቀዳማይ መፍትሒ ትሕዝቶ ቫይታሚን A ዘለዎ ኣዳፒን ዝበሃል ጀል ክኸውን ከሎ፣ እዚ ቅብኣት ድማ ኣብ ሰሙን ሰለስተ ግዜ ምሸት ምሸት ጥራይ ምልካይ የድሊ። ነዚኦም ዝመስሉ ናይ ቆርበት ምጽላም ኣብ ከባቢ ኩርናዕ ኢድና ወይ ድማ ብርክና እንተኾይኑ፣ ኣልፋ ኣሮገት ዝተባህለ ቅብኣት ኣብ መዓልቲ ክልተ ግዜ ምልካይ ነቲ ጸገም ብቕልጡፍ ምፍታሕ ይከኣል። እዚ ቅብኣት ግን ነፍሰ ጾራትን ዘጥብባ ኣዴታትን ብፍጹም ክጥቀማሉ የብለንን። ራብዓይ፣ ጻዕዳ ሕንጻጻት ወይ ድማ ስትሬች ማርክ። ጻዕዳ ሕንጻጽ ወይ ድማ ስትሬች ማርክ ካብ ዝፍጠረሎም ምኽንያታት ዝተፈላለዩ ናይ ቆርበት ሕማማት፣ ምውሳኽ ክብደትን ጥንስን ካብቶም ቀዳሞት እዮም። እዚ መደርማይት ዝበሃልን ኣብ ሃገረ ጀርመን ዝስራሕ ናይ ስትሬች ማርክ መጥፍኢ ክሬም ውጽኢታዊ ካብ ዝኾኑ ኣማራጺታት ኣብ ቅድሚት ዝስራዕ እዩ። እዚ ክሬም ንግሆን ምሸትን ኣብቲ ስትሬች ማርክ ዘለዎ ቦታ ምልካይን እናኽበብና ምሕሳይን ምጥቃም ምስ ጀመርኩም ድማ ኣብ መንጎ 4 ክሳብ 8 ሰሙን ብግልጺ ርኡይ ለውጢ ክትርእዩ ኢኹም። ሙሉእ ብሙሉእ ንኽጠፍእ ግን ከም ናይ ስትሬች ማርክ ዕብየትን ዝጸንሖ ግዜን ዝውስን ክኸውን ከሎ፣ ን12 ሰሙንን ልዕሊኡን ከየቋረጽኩም ምጥቃም የድልየኩም። ኣብ መወዳእታ ግን ውጽኢታዊ ከም ዝኸውን ኣይጠራጠርን እየ። እዚ ክሬም ኣብ ግዜ ጥንሲ ምጥቃም ዘይምከር እኳ እንተኾነ፣ ዘጥብባ ኣዴታት ግን ክጥቀማሉ ይኽእላ እየን። ብተወሳኺ ካካኦ ባተር ኣብ ስትሬች ማርክ ዘለዎ ቦታ መጀመርታ ግዜኡ ምልካይ ደሚቑ ንኸይረአ ዝሕግዝ ኮይኑ፣ ዝጸንሐ እንተኾይኑ ድማ ንኽሃስስ ክገብር ይኽእል። ነፍሰ ጾራት ዝኾንክን እውን ተጠቀማሉ። ድሕሪ ሕርሲ ስትሬች ማርክ ንኽፍጠር ዘለዎ ዕድል ጸቢብ እዩ ዝኸውን። ሓምሻይ፣ ፎሮፎር። ካልእ ምስ ቆርበት ብዝተተሓሓዘ ንብዙሓት ሰባት መዓልታዊ ፈተና ኮይኑ ዘሎ ፎሮፎር ወይ ድማ ዳንድሩፍ ምዃኑ ይፍለጥ። ኣብ ሓምሓም ርእስና ዘሎ ቆርበት ትርኩስ ኣብ ዝኾነሉ ግዜ ዝሞቱ ናይ ቆርበት ዋህዮታት ክጠባበቑን ከም ዝእከቡን ብምግባር ኣብ ጨጉሪ ጻዕዳ ኮይኖም ዝረኣዩ ዝረግፉ ፎሮፎር እንብሎም እዮም። ነዚ ቀንዲ ምኽንያት ድማ ምንቃጽ ቆርበት ዘይሰማምዑና ንጨጉርና ንጥቀመሎም ምህርትታት፣ ከምኡ ድማ ዝተፈላለዩ ሕማማት ቆርበት እዮም። ፎሮፎር ካብ ሰብ ናብ ሰብ ዘይመሓላለፍ ክኸውን ከሎ፣ ብተወሳኺ ጽሬት ካብ ዘይምሕላው ዝመጽእ እውን ክመስለና የብሉን። እምበኣር ናብ መፍትሒኡ ምስ ንኸይድ ድማ ጨጉርና ንምጽራይ ንጥቀመሎም ምህርትታት ኣረጋጊጽና ምፍላጥ ወሳኒ እዩ። ካብ ዝርዝር ትሕዝቶ ኬሚካላቶም ምርኣይ ድማ ብቐሊሉ ክትረኽብዎ ትኽእሉ። ፎሮፎር ንምእላይ ኣብ ቅድሚት ካብ ዝስርዑ ሻምፖታት ክሕብረኩም፣ ቀዳማይ ሴንሰል ብሉ፣ ካልኣይ ጆሰን ዳንድሩፍ ረሊፍ፣ ሳልሳይ ሄድ ኤንድ ሾልደርስ፣ ራብዓይ ፍሪ ኤንድ ክሊር። ካብዚኦም ፍርያት ንሓደ እንተ ደኣ ተጠቂምኩም፣ ኣብ ሰሙን ሰለስተ ግዜ ሓምሓም ርእስኹም ብግቡእ እናፋሕፋሕኩም ን5 ደቂቕ ዝኸውን ኣጽኒሕና ምስ ንሓጽቦ፣ ፎሮፎር ብቕልጡፍ ንምእላይ ይከኣል። ነዞም ፍርያት ተጠቂምኩም ለውጢ እንተዘይርኢኹም ግን፣ እቲ ጸገም ካብ ፎሮፎር ልዕል ዝበለ ምዃኑ ሓባሪ ስለ ዝኾነ፣ ናይ ቆርበት መርመራ ምግባርን እቲ ሽግር ቅኑዕ ምኽንያቱ ምፍላጥ ግቡእ ይኸውን። ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻኹልኩም ዕጉባት ክትኮኑ ተስፋ እገብር። እንተ ደኣ ከምኡ ዓይነት ጸገም ኣለኩም፣ ነዞም ዝሰማዕናዮም ምኽርታት ተጠቀሙሎም ኢኹም። ነዛ ቪድዮ ተፈቲኹማ እውን ላይክ ኣይትረስዑ ኢኹም። ሰላም ቅነ፣ ህይወትኩም ብንቕሓት ምርሕዋ።